انتي زاكل بسالاتكم نفسال انتايو عمنا لما عند فيديونا حدا سب كاب قلعنتو نبسالنت محلاف زوم مالاختو 10 ملكتات كنزاربينا ننفسكم كنداي ملكتات كم زرخوكمنا كاب 10 خنداي كم زرخوكم اكم تقمطلي كم عدمي خاموخان كم يو نفسال مسعد ما خير رخبدو برقص بسلت مسعد ما ملؤ بملؤ اي رخم كنبلا ينخل ነገር ግን بسلت ናይ ዕድመ ጉዳይ አይኮነን ምክንያቱ ካብ ዕድሜው ብላዕሊ ዝኾነ ቆልዓና ብዙሕ ዝቀረዮ ዓቢ ሰብ ስለዘሎ ምብሳል ብፍልጠት ወይ ብትምህርቲ ደረጃ አይኮነን በሳልነት በቀጥታ ምስ ኢሞሽናል ኢንተለጀንት ምስ ስምዒት ብልሕነትን ተተሓይዙ ዝቀርብ ርእሲ እዩ በሳልነት ናይ አእምሮ ስምዒት ናይ መንፈሳዊ ህይወት ናይ ኩሉ ሸናኻት ሚዛናዊ ዕቤት እዩ ተወሳኺ በሳልነት ንባዕልኻን ንኻልኦትን ነከናውነሉ መንገዲ እዩ አተሐሳስባና ናይ ጸባይ ጉዳይ እዩ ሓደ ሓቂ ግን ኣሎ በሳልነት ኣብ እግሪ ዕድመ ተጽዕኖ ይወድቕ ከም ዕድሜኡ ዝኾነ ቆልዓ ዋላ እንተ ገደፍናዮ ካብ ዕድሜኡ ዘይኮነ ዓብይ ሰብ ግን ዕድመ ዝሓቶ በሳልነት በዘይምምልኡ ኣብ ህይወቱ ኣብ ቤተሰቡ ኣብ ሓዳሩ ኣብ ደቁ ኣብ ዝመርሖ መዓልታዊ ኣካይድኡ ንምምራሕ ዘይበቅዕ ተኣምኖ ዘይትኽእል ኮይኑ ይርከብ ሞዳ ሓደ ሰብ ካብ ቁልዕነቱ ኣተሐሳስባ ናብ በሳልነት ኣተሐሳስባ ምስግጋሩ ዘርኡና ባህርያት እንመን እዮም ኣብዚ ቪድዮ ሓደ ሰብ ካብ ቁልዕነት ኣተሐሳስባ ናብ ብሱል ኣተሐሳስባ ንምስጋር ከነስተውዕሎም ዘለና 10 ምልክታት ክንዛረብ ኢና ናታትኩም ላይክ ናብ ብዙሓት ሰባት ንኸበፅሕ ስለዝሕግዝ ላይክ ብምግባር ጀምርዎ መብዛሕትኩም ከዓ ሰብስክራይብ ከይገበርኩም ትሪኡ ዘይምፍላጥ ክኾን ይኽእል እዩ ግን እዚ ንዓና ዓብይ ዋጋ ስለዘሎ ሰብስክራይብ ብምግባር ስለ ህይወት ዘምህር ናይ ቁም ነገር ቻናል ቤተሰብ ይኹኑ ሓደ ሰብ ካብ ህፃኑ ወይ ከዓ ካብ ቁልዕነቱ ናብ ብሱል ተሰጋጊሩ ክንብል በቀዳምነት ኣተሐሳስባና ኣመላኻኽታ ለውጥ ምርኣይ ጀሚሩ ኣሎ እናበልና ኢና እዚ ኣብ ላዕሊ ስምዒት ተጽዕኖ ስለዘለዎ ኣብ ጠባያት ዝተዋዕሉ ፍልይ ዝበለ ቅድሚ ሕጂ ዘይገበሮም ነገር ግን ድሕሪ ግዜታት ፈሊጡ ይኹን ዘይፈለጠ ኣብ ባዕሉ ዘርእዮ ናይ ጠባያት ለውጥ እዮም ናብዞም ጠባያት እንትንኣቱ ካብ 10 ናይ ብሱላት ምልክታት እቲ ሓደ ውስን ዝርዝር ወይ ብዙሕ ብምዝራብ ዘይምሕጓስ እዩ እዚ ምስ ግዜ ሓደ ግዜ ከዓ ምስ ዓበይቲ ኣጋጣሚታት ከም ሓዘን ሓጎስ ዝኣመሰሉ ምስ ዝተፈላለዩ ኣጋጣሚታት ወይ ነገራት ውሽጢ ኣቲኻ ከም ምምርማር ተተሓሒዙ ዝመጽእ ፍልይ ዝበለ ጸባይ እዩ ወዲ ሰብ ሓጎስና ዕግበት ደልዩ ኣብዛ ምድሪ ሓድሽና ዘይጽገብ ደልዩ ምርካብ እንተስኢኑ ኩሉ ነገር ዝግበርና ዘይግበርና ተግበረ ምዃኑ እንተተረድኦ ብንእሽተይ ስምዒታት ብስቕታ የንጸባርቕ እዚ ጸባይ ምስትውዓል ወይ ነገራት ውሽጢ ኣቲኻ ምርዳእ ወይ ምስ ነብስኻ ነዊሕ ግዜ ምሕላፍ የመላኽት ብዙሕ ግዜ ከምዚ ዓይነት ሰብ ዝፍለጦ ብውስን ዝርርባቱ እዩ ሓደ ነገር ክኾን እንተሃልይዎ ከም ዝኾን ክኾን ዘይብሉ እንተኾይነ ከዓ ከም ዘይኾን ቀዲሙ ዝተረድእ ሰብ እዩ ብምዝራብና ብብዙሕ ዘረባ ብምርዳእ ምኽንያት ዝልወጥ ከም ዘየለ ቀዲሙ ዝተረድእ እዩ ስለ ባዕሉ ይኹን ስለ ዝደልዮ ነገር ብዝኾነ ኣጋጣሚ ካብ ልክዕ ዝሓለፈ ብዙሕ ዘረባ ከርዳእ ኣይስተውዓልን ብኻሊእ ጎኒ ከዓ እዚ ሰብ ናይ ስቕታ ሓይሊ ወይ ኣብ ዘረባ ውሽጡ ዘሎ ዓቕሚ ምስኣን ኣብ ቅድሚ ሰባት ክብርኽ ምስኣን ዝኣመሰሉ ካብ ብዙሕ ምዝራብ ዞም ፀጌጋታት ከም ዝኾነ ኣቐዲሙ ዝተረድእ ሰብ እዩ ምባል ንኽእል ስለ ዝኾነ ካብ ብዙሕ ምዝራብ ዝመፀ ጌጋታት ተረድዩ ብውሕድ ቃላት ተጠቒሙ እና ብግልፂ ቋንቋ ኣብ ውሽጡ ዘሎ ሓሳብ ዝተመጠነ ቃላት ምግላጽ ዝኽኣለ ሰብ እዩ እዚ ጸባያት ዝረኣየኩም እንትኾይኑ ካብዞም በሳላታት ውሽጢ ምልክታት ይተቀዳማይ ማለኹም ኣለኹም ማለት እዩ ካልኣይ ፍልልያት ምኽባር ዝበሰለ ሰብ ካብ ዝኾነ ንላዕሊ ኣብ ሰባት ተጽዕኖ ምፍጣር ወይ ናይ ባዕሉ ነገር ክቕበሉ ኣየገድድን ወይ ምምሳል ግዴታ ኢሉ ኣይኣምንን ብፍልልያት ይኣምን ፍልልያት ህይወት ምዃኖም ህይወት ዘይትስልቹ ብፍልልያት ምንባር ምኽንያት ከም ዝኾነ ኣቐዲሙ ዝተረድእ ሰብ እዩ ከምዚ ዓይነት ሰብ ብፍልልያት ዘሎ መልክዕ ደላይ እዩ ሓደ ስእሊ ብዝተፈላለየ ሕብሪ ከምጽብቕ ኩሉ ሓደ ሕብሪ ስእሊ ከጽብቕ ከም ዘይኽእል ፍልልዩን ከም ሕብሪ ፍልሊ ናብ ጽቡቕ ክቕየር ዝፅዕር ሰብ እዩ ምስ ናይ ባዕሉ ሓሳብ ዘይስማዕማዕ ሰባት ኩናት ኣይፈጥርን ቅዋሞ ዋላ እንተ ዘይቀየረ ደቦም ኣይትንክፍን እዚ ከም ምብሳል ምልክታት ሓደ ዝኾነ ጠባይ እዩ ናብነት ሓንቲ ሃገር ንውሰድ ፕሮፌሰር ምስ ዶክተራት ዘይምንጽብራቕ በሳልነት ናይ ትምህርትና ናይ ዕድመ ከም ዘይኮነ ግልጽ ገይሩ እዩ የርእየና ብኡ መጠን ኣብዚ ጉዳይ ከነተሓሳሰብ እንፈትዎ
ካብ ዘይፈልጡ ጥፍኣታት ንላዕሊ ናይ ዝፈልጡ ጥፍኣታት በዚሑ ይጎዳአና ኣብ ብዙሓት ሃገራት እንርኢ እዚ እዩ ብሱላት ሰባት ስቕ ብምባሎም ምኽንያት ምድርና ናይ ዘይበሰሉ ሰባት መድረኽ ኮይና ይሕዝን ፍልሊ ምኽባር እና ምቕባል ነገራት ንምርግጋእ እንወስዶ መፍትሒ ዘይኮነስ ዝወሰለና ዝሰልጠኑ ዜጋታት መግለጽ እዩ ስለዝኾነ እዚ ዓይነት ምልክታት እንተሃልኩም ፍልልያት ኣሚንኩም እትቕበሉ እንትኾንኩም ካብዞም ናይ ብሱላት ጠባይ ካልኣይ ኣማሊእኹም ኣለኹም ማለት እዩ ሳልሳይ ካብ ወኻዕኻ ንላዕሊ ድቃስ ይመርጽ እዚ ንባዕልኻ እናተጫናነቕካ ወይ ከዓ እናደለኻ ዘይምግባር ኣይኮነን ነገር ግን በሰላት ሰባት ንዓለም ብዘለዎም ምርዳእ ምኽንያት መሓዝቶም ንዘናጋዕ ንሳዕስዕ ንተሓጎስ ብዝበልዎ ግዜ ንሳቶም ግን ካብኡ ብምትራፍ ኣብ ዕረፍቲ ግዚኦም ጽቡቕ ድቃስ ብምድቃስ ንሰውነቶም ይምግቡ ከምዚ እንትገብሩ ብብዙሕ መንገዲ ክንርድኦ ንኽእል ብመጀመርያ ኣብ ላዕሊ ከም ዝበልናዮ ንዓለም ብዘለዎም ንጹህ ካብ ጭንቀት ናፃ ኣብ ዝኾነሉ ግዜ ካብዚ ንድሕሪት ዘሎ ክብርኻ ምስኣን ኣብ ዘይረብሕ ቦታ ምርካብ ንባዕሎም ካብ ዘይምጥን ሰፈር ምርሓቕ ተወሳኺ ትርፎምን ክሳርኦምን ኣውፅኦም ንምዝንጋዕ ዝውድኡ ሓይሊ እና ገንዘብ ንላዕሊ ብናፃ ዝተውሃሙ ድቃስ ከምኡውን ምስ ነፍሶም ዝሕልፍዎ ግዜ ምርጮም ይገብሩ እዚ ጥልቀት ዘለዎ ምርዳእ የድሊ እምበር ላዕሉ እንተሪእናዮ ህይወት ኣሰልቻዊት ምግባር ይመስል ነገር ግን ብሱላት ሰባት እዚ እንትገብሩ ዝኾነ ዓይነት ሓዘን ወይ ከዓ ጣዕሳ ተገዲዶም ከም ዘይኮነ እና ብምርጮም ካብ ዝዘናግዕሉ ሰባት ንላዕሊ ሕጉሳት ኮይኖም ምስራእኹሞም ነዞም ሰባት ሓደ ዝተፈለየ ነገር ከም ዝተረድኡን ትርድኡ እዚ ስምዒቶም ምግዛእና ምርግጋእ ብዝሓሸ ክኢሎም ኣለዉ ማለት እዩ ስለዚ ከምዚ ዓይነት ሰብ ንምሕዝነት ንሓዳር ዝኾነ ዓይነት ሓላፍነት ዝእመን ቤተሰቡ ብኡ ሕጉሳት እዮም ብተወሳኺ ኣብ መንደር ጽቡቕ ሽም ዝዓበየ እዩ እዚ ጠባይ እንተሃሊኩም ካብቶም 10 ናይ ብሱላት ምልክታት ሳልሳይ ኣማሊእኹም ኣለኹም ማለት እዩ ራብዓይ ብቐሊሉ ኣይፈርድን ብሱል ሰብ ነገራት ናይ ምስትውዓል ወይ ብጥበብ ናይ ምምርማር ክእለቱ ብጣዕሚ ልዑል እዩ በዚ ክእለቱ ምኽንያት ናይ ሰባት ፀገም ምርዳእ ይኽእል ንዝኾነ ዓይነት ሰብ እውን ኣይፈርድን ብሱል ሰብ ኣይትፍረድ ከይፍረደካ ዝብል ሕጊ ዝንቀሳቐስ ጣሓሸም ብዝበሎ ኩሉ ብወሬን ብሓሜትን እናተሳተፈ ኣጻብዕቱ ናብ ካልኦት እናመላኸተ ሰባት ኩንጅል ኣይረአን እንድያውም ስለምንታይ ከምኡ ገይሮሞ ኢሉ ይሓትት ተበዳልን በዳልን ቃል በዘይ ኣዳልዎ ይዕዘብ ፍትሓዊ እዩ ፍትሓውነቱ ከዓ ንሰባት ብዘይ ምፍራድ እዩ ብናይ ሰባት ጫማ ምእታው ከም ዘይምከኣል ኣጸቢቑ ዝፈለጠ እዩ ንባዕሉ ኣይመጻደቕን ንኻልኦት እውን ኣይውንጅልን ብሱል ሰብ ዘይፈርደሉ ካሊእ መንገዲ ዝኾነ ዓይነት ኣብዛ ዓለም ዝከናወኑ ነገራት ከምኡ ይግበር ከም ዝኾነ ስለ ዝርዳእ እዩ ዓለም ውሽጣ ምፍታሽ ይጅምር ኣብ መወዳእታ ሰብ ስለ ዝኾነ ይጋገ ልክዑን ይኾን የጥፍእ ብተወሳኺውን ጽቡቕ ይገብር ይጸድቕ ከምኡውን ይሓቲ በቃ እዚ ናይ ሰብ ጠባይ እዩ ዝተገለጸ ይኹን ዘይተገለጸ ጥፍኣታት ይፈላለ እምበር ኩሉ ሰብ ድኻም ኣለዎ ኩሉ ክዛረቦ ዘይደሊ ዝሓለፈ በደል ኣለዎ ኩሉ ሰብ ሓጢአተኛ እዩ ስለዚ ብሱል ሰብ እዚ ምርዳእ ብዝኾነ ዓይነት ናይ ምፍራድ ኣጻብዕቱ ከመላኽት ኣይረአን እዚ ጠባይ እንተሃሊኩም ናይ ብሱል ሰብ ምልክታት ራብዓይ ኣማሊእኹም ኣለኹም ማለት እዩ ሓምሻይ ፍቕሪ ብሓይሊ ኣይግበርን ፍቕሪ ስምዒት እምበር ናይ ምኽንያታት ድርድር ከም ዘይኮነ ኣጸቢቑ ይፈልጥ ክፈቱ ኾነ ክፈቶ ፍቕሪ ብሓይሊ ወይ ብግዴታ ከም ዘይከኣል ተረዲኡ እዩ ስለዚ ካብ ስቕ ኢልካ ድኻም ንባዕሉ ዝሓለወ እዩ ብሱል ሰብ ፍቕሪ ብፍቓድ ይምስርት ምፍቃር ትዕድልቲ እዩ ዘፍቀርካዮ ናይ ባዕልኻ ምግባር እውን ከምኡ ነገር ግን ዘፍቀርካዮን ዘፍቀረካን ናይ ባዕልኻ ምግባር ማእኸል ዓብዪ ፀድፊ ኣሎ እዚ እውን ፍቓድ ወይ ከዓ ድሌት ይበሃል ነዚ ድሌት ዝበልዎ ፀድፊ ከዓ ድልድል ናይ ተፈቃራይ ድሌት ይኸውን ናይ መብዛሕትና ፀገም እዚ እዩ ዝፈተናዮ ናይ ባዕልና ንምግባር ዝኽፈል መስዋዕት እዩ ብሱል ሰብ ግን እዚ ኣይገብርን ምክንያቱ ፈታዊ ነፍሱ ጥራይ ኣይኮነን ንናይ ባዕሉ ስምዒት ናይ ባዕሉ ድሌት ጥራይ ዝኽተል ሰብ ኣይኮነን ስለዚ ናፃ ኮይንካ ምሕሳብ ምስትውዓል ምምርማር ኣጸቢቑ ይፈልጥ እዩ ስምዒት ይቋጻጸር ከምኡውን ንነፍሱ ይገዝእ እዚ ጠባይ እንተሃሊኩም ካብ ብሱላት ሰባት ምልክታት ሓምሻይ ኣማሊእኹም ኣለኹም ማለት እዩ ሻድሻይ ጽልኢ ብስቕታ ይሕልፍ ብሱል ሰብ ን80 ወይ ን120 ዓመት ዘይሓልፍ ንውሕዳት ዓመት ጽልኢ ብህይወቱ ኣይዕድምን ናይ ምሕላፍ ጥበብ ዝኸኣለ እዩ ነገራት ብስቕታ ይሓልፍ ኩሉ ኽኢሉ ምሕላፍ ይፈልጥ ስምዒታዊ ኣይኮነን ንነፍሱ ይቋጻጸር
ስለዚ ጽልኢ ወይ ቂም እንትፍጠር ምኽንያታዊ እምበር ዝደልዮ ኣይግብርን ካብ ባእሲ ይርሕቕ ንዘጋጥምዎ ሓል ይሕልፎ እሞ ናይ ተጻራፋይ ጸርፊ ክኢሉ ናይ ዘይፈልጥ ዝርርብ ክኢሉ ንስ ግን ብጥበብ ብምስትውዓል ባእሲ እንተተፈጢሩ ዝስዕብ ጉድኣታት ብባዕሉን ብምባእስቱን ህይወት ዘለዎ ተጽዕኖ ዘስዕቦ ዘይጠፍቕ ቁስሊ ምሕረት ዋላ እንተሃለወ ስለ ዘይጠፍእ በሰላ ክብል ንኹሉ ይዕገስ ሰፊሕ ልቢ ኣለዎ ኣብ ቅድሚት ዝቐረበሉ ጽልኢ ንላዕሊ ንዝፈትዎም ንሓላፍነት ዝወስደሎም ቤተሰቡ ውላድ እንተሃልዎ ውላድ ሓዳር እንተሃልዎ ንሓዳሩ ንበይኑ እንተኾይኑ ከዓ ንዝፈትዎም ይሓስብ ብኡ ሓደጋ ስምዒት ምኽንያት ዋጋ ስለ ዘኽፍልዎም ስለ እቶም ንዕኡ ዝፈትዎ ስለ ባዕሉ ዝሓስቡ ሰባት ይሓስብ ስለዚ ምሕላፍ ይመርጽ ውሳኔኡ ከቢድ ዋላ እንተኾነ ንባዕሉ ይገዝእ እዚ ሰብ ንሓላፍነት ብቑዕዩ ዝበሰለ ርእሲ ኣለዎ ምባል ንኽእል እዚ ጠባይ ኣባኻትኩም እንተሃልዩ ንስኻትኩም ካብ ብሱላት ሰባት ምልክታት ሻርሻይ ኣማሊእኹም ኣለኹም ማለት እዩ ሻዓይ ዝተኸፈተ ኣእምሮ ናይ ብሱል ሰብ መግለጺ ካብ ዝኾነ እቲ ዋና ዝተኸፈተ ኣእምሮ እዩ ናይ ምህዞ ክእለቱ እዩ እዚ ብሱላት ሰባት ኣብ ላዕሊ ካብ ዝበልናዮም ጠባያት እቲ ዋና እዚ እዩ ብሱላት ሰባት ምስ ማሕበረሰብ ምስ ቤተሰብ ካብ ኩሉ ነገር ናፃ ዝኾነ ተጽዕኖ ብዘይብሉ መልክዕ ምሕሳብ ምኽኣሎም እዩ ዝተኸፈተ ኣእምሮ ኣለዎም ብናፃነት ካብ ሳንዱቕ ወፃኢ ይሓስቡ ሓድሽ ነገር ንምፍታን ኣይፈርሑን ሪስክ ምውሳድ ይኽእሉ ብሱላት ሰባት በዚ ብናፃ ኣእምሮኦም ዓለም ኣማጻጽኦም ይፍትሽዋ ናይ ህይወት ትርጉሙ ንመንና ንምንታይ ከም ዝመፁ ይሓቱ ብናፃነት ይምርምሩ ንምምሃር ንምፍላጥ ክፍቲ እዮም ኣብዚ ምድሪ ሓሳብ ተለዋዋጣ እዩ ጉትራት ኣይኮኑን እንተ ኣሚኖምሉና ልክዕ እንተኾይኑ ሓሳብ ምቕያር ምስዓር ኮይኑ ኣይረኣዮምን ናይ ተምሃራይ ልቢ ኣለዎም ኩሉ ግዜ ካብ ዝፈልጥዎ ዘይፈልጥዎ ከም ዝበዝሕ ዝተረዱ እዮም ካብ ብሱላት ሰባት ማእኸል ሓደ ሰብ ከምዚ ይብሉ ነይሩ ዝፈልጥ ዘይምፍላጥ እዩ እንታይ ደኣ ብሓፂር ትግርኛ ዓበይቲ ሰባት ዋላ እኳ ዓበይቲ ዝገብሮም ዝተኸፈተ ንምምሃር ዝተዳለወ ክፍቲ ዝኾነ ኣእምሮ ስለ ዘለዎም ናይ ድንቁርና ዋና መበገሲ ዝተዓፀወ ኣእምሮ እዩ ፀቢብና ውስን ካብ ዝፈልጦ ወፃኢ ንምውሳኽ ዘይደሊ ኩሉ ዝፈልጦ ዝመስሎ እዚ እዩ መሃይምነት ዝተኸፈተ ኣእምሮ እንተሃሊኩም ኩሉ ግዜ ንባዕልኩም እናመሓየሽኩም ትርከቡ ዝተዓፀወ ኣእምሮ ካብ ዘለዎ ፕሮፌሰር ወዲኤ ኢሉ ምስኮፍ ዝበለ ምንም ዘይተማሃረ ነገር ግን ዝተኸፈተ ኣእምሮ ዘለዎ ሓደ ሰብ ዝሓሸ ካብቲ ፕሮፌሰር ዝሓሸ ናይ ናብራና ናይ ህይወት ምምሕያሽና ልክዕ ዝኾነ ፍልጠት ትረኽብሉ ምክንያቱ ዝተኸፈተ ኣእምሮ እንተሃልዩ መምህር ኣብ ኩሉ ኣሎ ኩሉ ግዜ ከም ዝበሃል ማለት እዩ ተምሃራይ እንተሃልዩ መምህር ኣብ ኩሉ ኣሎ እዚ ጠባይ እንተሃሊኩም ከም ናይ ብሱላት ምልክታት ሻዓይ ጠባይ ኣማሊእኹም ኣለኹም ማለት እዩ ሻምናይ ናይ ይቅርታ ልቢ ናይ ብሱል ሰብ ቀንዲ መግለፂ ይቅርታ ምግባር እዩ ይቅርታ ምግባር ክንብል ከለና ጽባሕ እቲ ሰብቲ በደል እንተበዲልካ ናይ ቀደም እናዘከርካ እናደመርካ ምሽቁራር ምስካፍ ዘይኮነስ ካብ ልቢ ዝኾነ ይቅርታ ናይ ዓብይና ናይ ብሱላት ሰባት መግለፂ እዩ ይቅርታ ምሽናፍ ኣይኮነን ይቅርታ ምሽናፍ እምበር ይቅርታ ዘይበሃል ነገር ምንም የለን ኣብዚ ሓደ ክንኣምነሉ ዝግባአና ይቅርታ ንሓደ ሰባት ናብ ዝነበሮ ምምላስ ክመስል ይኽእል እዚ ከም በደሉ ይውሰን እቲ በደል ከቢድ እንተኾይኑ ድሕሪ ይቅርታ ምስቲ ሰብ ከም ዝነበርኩም ምዃን ግዴታ ኣይኮነን ምክንያቱ በቃ ናትካትኩም ገደብ ክሕሉ ይግባእ ዝተውሃበኩም መሰል ክሳብ ዘሎ ናታትኩም ግዴታ ካብ ልቢ ዝኾነ ይቕሬታ ጥራይ እዩ ቅድሚ ሕጂ መሓዙት እንተነርኩም ብኻልኣይ መሓዙት ምዃን ኣይግባእኩምን በቃ ግን ንጹህ ዝኾነ ይቅርታ ምክንያቱ ሰብ ህይወት መቕጻል ዝደለየ ሰብ ስለ ህይወቱ ምውሳን ዘለዎ ባዕሊ እዩ ኣብ ይቅርታ ግዴታ ኮይንኩም ከይብለኒ ኢልኩም ዘይትደልዩ ህይወት ክትቅጽሉ የብልኩምን ምስ ዒዋላ ምስ ዘባላሹ ሰብ ከም ዘይትውዕሉ ኩሉ ምስ ዝብድለኩም ሰብ ብኻልኣይ ዘይምውዓል ትኽእሉኹም ከይድገም ምርሓቕ ትኽእሉኹም ምክንያቱ ይቕረ እንተንገብር ምግዳፍ እምበር ምርሳዕ ስለ ዘይንኽእል ስለዚ ጽሩይ ናይ ይቅርታ ልቢ እንተሃሊኩም ካብ ብሱላት ሰባት ምልክታት ሻምና የማሊእኹም ኣለኹም ማለት እዩ ተሽዓይ ናይ ልቢ ስብራት ምቕባል ብሱል ሰብ እንትንብል ያው ሰብ እዩ ዘጋጥሞ ፀገም ዘጋጥሞ ፀበባ እናሓለፈ ልክዕ ከም ሰው ይጥለም ይኸስር ነገራት ይባላሽዎ ኣብዚ ግዜ ናይ ልቢ ስብራት ይቕበል እዚ ማለት በቃ ንነፍሱ ይረጋግፀሉ ማለት እዩ ግን ብሱል ሰብ ስብራት ይኽእል ከም ዘይትስእ ገይሮም ኣይፈራርስዎን
انتوديقو حامد أرجفو انت توقعيو عراتان تفتس زي كأل زمسل انتحلف نايل بسبرات يقبل يكأل زخانة نجر أي تنكفنا يبلن فرح يكونن نزوصنا موساناتات أو هيوت وشتي زحلفون فتناتات بزحات نجرات يخيل لبو يسبر نجرجن يخيلو أي بكن أي جرمرمن أمارا يكونن بحثيرو تقرنيا نهيوت إفتحاونا تتردأ سبيو سلازي نبعلكم زقات ماكم حرقاتات استدالو سبيو نبعلو نزقات أمو حرقاتات استدالو سبيو زي بهارن تحليكم كبسولات سبات تاش عيمال إخمال لكم مالتيو عسراي حاقوسو مسبعليو حاقوسو مسبعليو زخوانة أبزي ركب سقوليو بسول سب ببعلو بهيوتو بنابرو بخلو ناقر حقوسيو بحثيرو حاقوسو مسبعليو نمحقواس نوعلو أخليو حدا جزي حدا قتات مت أنقعتها زليوم أقحوت انتهاليوم قبل عليوم قولعو أبزي رخوهم يكمت زبل صحف يقمطهم بسول سبون لكع خمزي حاقوسو زخوانا نقر أبزي ركبو اللبوتا زقمت أبتحت اللبو يحبقو ناي زخوانا ممتي إنا مخيري مقعز ناي زي مقعز أي وسدلون تراي حاقوسو مسكونتاتا يقبرن حاقوسو نسيو سب زتفتر علامة زفتر عملخ تراي يقبر إذا سب بسوليو إذا سب من مززان كيلون نولو سلازي كم دعينة أبعين تهليكم كبسولات سبات ملكتات عسري عمال أخمر لكم مالتي كبسولات سبات كب عصرتهم كندي كم زرخوكم أكم تصحف لنا كورتها باللي سبسكرايب كا يترسلون شوعتهم نايت ربات حقتات زياتهم بلحتو زخونات تحساسبا هيوت يغيروه بناي قدم زمانات قلقل زبلو ناي إن فلاسفاتات أو عالمنا كساب عجي كاب زفلتنا موحدات أسقرمتي فليات فلاتات معخل يصرحو كاب أرسطوطل كساب زينو أبزق زوشتي استنت أغارقي عم يقضوهنا نايم حساب قلت كاب أوانو زقدمت حساسبا نيرو حساباتو منا ممرحيوم كساب زالوم معنتي عبي واقرلوه سلازو خنا ناي تحساسا مدرخ المعباي لعل المقوار وزن شوعتا ناي طبيعات حقتات بصمنا سمعوهم شوعي كاب كلاتهم زبالت أنا زقرة محقيو شوعتهم ناي طبابات حقتات قدامي أدماسكا يعبيو أبلع على السماي بقيد قداس تخرب من وريخا طعمو بطعم زلعالي كاب أدماس حاليف كازولو زفلطوه كام مش إنه تبطئ منا كاب جوزو أمنو زدفر طرحيهم أكبر خاملو واقع تحسب خلوت يخيلو سينكا كم زتزارو سماي زبره خواخبتي تعذب حدا ولا أب حدا بوتايت صنحن استمحيشت ومنا ناقل عبيت ناي بحق ابتدل انتخينكا كبابي خادم بي كتحلف يقبعكا زي ناي كالي بوتا نملوات ويمنو قعاز كخون يخيل بزغر كي قطري بزوح تركب سلازي أي تفرح حالفنت كان موساد أي تدحرحر حرستي أمينو أب إيدو زنابير زرقي نام ريتي بتنو ويكا أي زورو صباح بزح خوينو غمزة عزرو عوي تسفلوه مقعزون أمرها حدش نقر من الماد أي تفرح عالم نسخة اتفلت أطرح يكونتن سلازي بعد حساس باخان بهوت كان وسئل كام حساب وسئل كام منبار أي تفرح أدماسكا يعبيو كالاي ناي عشا ورقي أو كبابي نازلو بطعام عايش النبلوم سبات واقوهم ببعلهم زي كونس بهافتهم يقبرو كرشو ويقنزب طباب كجزاي خلن سلازو خاني كمت أنزح حلفة هارفرف زخانة سب دحرق زي كطفة يخيله يتكرس كم زي قبل بحثرو قالتوه نشتا نقر انت زي أخيلك زخانة نقر أي أخلك لقاس النات النار هرهاي بمعباي أتكر جنزب أوش تهواتناتك ناهيوت وزيت زي كونس مسار حطرح مخانوس توعي أب جنزب طرح زتكرو سبات بزوح مدباتهم كفرسو يقورو إزي لك عب حاشواس تسرح جزا مسرت زي بلو جزا خوينو يفرس نوح إدمون أي جبر سلازي نعشا وركي إليو وكا أرحقوه كتعبي وزلكم واقخم بزخبرو بناي بعلكم من نتعبيو نسخاتكم سباتكم نسخاتكم استخبركم سلازي واقخم كنا ناي سبات واقا بقصاو نقرات أي تلقلو سالساي التقاطع طروا نقر فلوتو ماركس إرلس حاد أوان عم مدري بطعم حيال سبنيرو إزي خوينو حاد أوان كم زيولو نيرو أمر خاص لتعنا لك أبدأ وخناتات زي كونه إذا أنت ترديخا مرتعخا تركب كبل تسمعو زمانا وعالم تنقتنا مسلشاو كي تفلوتو قتل تخوينو ميم مقصصار أبزي تخولو اللوم نقرات متحال انت جميركا هيوتكا بهيوت النهالو يبكى
حقኛ ዕቤት ክትረክብ እንተደሊኻ ዘይትኽእሎ ተቐበል እሞ ሓይልኻን ትኹረትካን ምልዋጥ ኣብ ትኽእሎ ጥራሕ ግበር ኩሉ ግዜ ፀገም እንትበፅሐካ ብሰለስተ ነገራት ረአዩ ብመጀመርያ ምምዕርራይ ይኽእል ዶ ካልኣይ ምምዕርራይ ኣይከኣልን ዶ ሳልሳይ ግዜ ይፈትሖ ዶ እንታይ ደኣ ካብ ሰለስቲኦም ናይ መጀመርያ ጥራሕ እንተኾይንካ ዝተፈጠረ ፀገም ንምፍታሕ ስጉም ውሰድ ካልኣይ እንተኾይንካ ግን ካብ ቁፅፅርካ ንላዕሊ እሞ ምግዳፍ ተምሃር ምራን ካብ ኢድካ ንምውፃእ እናሕመመካ እንተኾይኑ ስደዶ ቀስ ብቀስ ምስ ልሓልሐ ምስዳዶ ይተርፍን ስለዚ ከም ሓደ በሊሕ ሰብ እትቋፃፀሮና ዘይትቋፃፀሮ ነገር ፍለ ረብዓይ ለጋስነት ይቁፀር እዩ ናይ ለጋስነት ዓቕሚ ዘለዎም ብጣዕሚ ጠንካራታትና በላሕቲ ሰባት ጥራዮም ንእሽተይ ካቶ ምዝራብ ዝጅምሮ ዘረባይ ካብ ስቕታይ ዝሓሸ ኮይኑ እንተፈሊጠ የኽብል ተዛሪቡ ንኻልኦት ለጋስ ንምዃን ውሽጣዊ ምስትውዓል ይሓትት ስለዝኾነ ንዘይግብኦም ሰባት ለጋስ ንምዃን ብዝበለፀ የድሊ ብሓደ ሰብ ምሕራቅ ቀሊል እዩ ሕርቃን ምዝሓል ግን መርዚ ከምስታይ እዩ ንወዲ ሰብ ለጋስነት ዝሓሸ ጥራሕ ዘይኮነስ ቂምታ መፍትሕና ህይወት ናይ ምቕላል ጥበብ ዝተመልኦ መንገዲ እዩ ለጋስነት ናይ ልቢ ጉዳይ እዩ ለጋስነት ሰባት ዝገብሮ ንኽገብሩ ንምርኣይ ዘይኮነስ ካብ ልቢ ዝፈልፈለ ፍቕሪ እዩ ናይ ለጋስነት ሚዛን እትገብርዎ ነገር መጠን ዘይኮነስ እትገብርዎ ልቢ ለጋስነት ከዓ ናብ ባዕልኻ ይምለስ ልክዕ ከምቲ ጌጋ ኩሉ ለጋስነትን ጌጋታትን ዘርኢ እዮም ሕዲት ዘርኢ ፅባሕ ብብዙሕ ተዓፅድዎ ስለዚ ካብ ኩሎም ዝዓበየ ለጋስነት ከዓ ፍርዩ ብዙሕና ይዕጋብ እዩ ስለዚ ለጋስነት ተለማመዱ እዚ ካብ ጥበባት ሕጊ ማእኸል እቲ ዋና እዩ ለጋስ ልቢ እንተሃሊኩም ነዚ ቪድዮ ላይክ ይግበሩ ሓምሻይ ንሓቀኛ ምሕዝነት ዋጋ ሃቡ ማሓዛ ኣብ ሂወት ውሽጢ ብጣዕሚ ፅቡቅ ካብ ዝኾኑ ነገራት ማእኸል እቲ ሓደ እዩ ምክንያቱ ብባዕልኻ በዚ መስመር እንተቐሚጥካዮ ናይ ታሪኽካ ምሕፍር ነገር እንተሃሊካ ምሕዝነት ትኽክለኛ ጣዕሙ ይርከብ እዚ ስምዒታዊ ማዕርነት ከምዚ ብምባል ይዛረብሉ ማሓዛ ሓጎስ ይውስኽ ከምኡ እውን መከራ ይኣልየልካ ሓጎስ ብተዓፃፀፍ ይውስኽ ሓዘን ከዓ ይመቓቐል ናይ ምሕዝነት ትርጉም ናይ ሓባር ተኣማንነትና ምርድዳእ እዩ ስለዚ ፍሉይ ሂወት ንምንባር እንተደሊኻ ንምሕዝነት ዋጋ ሃብ ከምኡ እውን እምነት ከተንብረሎም ትኽእል ሰባት ኣተኩር ምሕዝነት ብኡ ልክዕ ናይ ምውርራስና ናይ ምምሳል ሕጊ እዩ ምሕዝነት ተጠንቂቕካ እንተዘይመሪፅካ ኣብ ሓደጋ ትውድቕ ምክንያቱ ካራ ንኻራ ከም ዝስሕሎ ማሓዛ ንማሓዛ ይስሕሉ እሞ ንስኻ ናይ ሓሙሽተ ማሓዝትካ ውፅኢት ኢኻ ይበሃል እዚ ብሓደ ሸንኹ ሓቂ እዩ ሰብ ዝመስሎ ኣብ ከባቢኡ መንደሩ ዝዓበየሉና ዝውዕለሉ እዩ ስለዚ ኣስተውዕል ማሓዝትካ ብምስትውዓል ምረፅ ኣብ ተመሳሳሊ ራእይ ሓሳብ ዘለዎም ሰባት ተቐራረብ ንምሕዝነት ዋጋ ክፈል ናይ ምሕዝነት ዋጋ ተረዳእ ሻድሻይ ጥዑይ ኣእምሮ ኣብ ዝኾነ ይኹን ቦታ ኣብ ዘመናዊ ከተማ እትነብር እንተኾይንካ ካብ ኣልኮልና ካብ ኣደንዘዝቲ ሓሸሻት ብፍጹም ርሑቕ ኣይኮንካን ካብ ኣልኮልና ካብ ኣደንዘዝቲ ሓሸሻት ዝፍራሕ ነገር ንሳቶም ብትኽክል ዝሰርሑ ስለ ዝኾኑ እዮም ካብ ሕማም ከተምልጥ ይረዳእካ ግን ዝኾነ ካብ ሕማም ኣብ ሊፆም ጠንካራ ወይ ጥበበኛ ይገብሩኻ ናይ ኣእምሮ ጥንካሬ ኣብ ንቕሓተ ሕሊና ይዓርፉ ስለዚ ብምኽንያታዊ ብስምዒት ክሽፈን ይቕበር ብሓቂ ናፃነት ዝርከብ ኣብ ውሽጥና ብዘሎ ብምድፋእ ብምዕዋት ጥራሕ እዩ ኩላትና ኣፀገምቲ ግዜታት ኣለውና ሓደ ሓደና ካብ ካልኦትና ብዝበለፀ ነገር ግን እዞም ግዜታት ብትኽክለኛ መንገዲ ብምድፋእ ብዓወት ብውሽጥኻን ብጥበብና ብጥንካሬ ክፍጠሩ ምግባር ትኽእሉ ኢኹም ናይ መስተና ናይ ወልፊ ብኻሊእ ወገን ዓበይቲ ጉድኣታት ምስኣቶም ተኣሳሲሮም ካብ ኣካል ንላዕሊ ምስ ኣእምሮና ብምዃኖም እዩ ብቀጥታ ናይ ሰብ ምሕሳብ ምግንዛብ ምስትውዓል ናይ ውሳነ ብቕዓት ተፅዕኖ ይሕድሩ ናይ ሰብ ነፍሲ ወይ ከዓ ሰውነት ካብ እንስሳ ዝፍለየሉ ጠባይ ዋና ንሳይነስና ንኻልኦት ዝኸበዶ ነገር ናይ ኣእምሮና ናይ ሓንጎልና ኣፈጣጥራ እዩ ሓንጎል ብረቂቕ ብዝገርም ቅልጡፍ ኣሰራርሓ ንሰውነትና ትእዛዝ ዘመሓላልፍ እዩ ስለዚ እዞም ኣሸገርቲ ወልፍታት ብቐጥታ ናብዚ ክፍሊ ብምኻድ ናይ መልካም ስራሕ ብኣግባቡ ስርሑ ከይሰርሕ ወይ ከዓ ከይተግብር ስራሕ ይሰርሑ ይኹን ዳ እምበር ካብዚኣቶም ጥበባት ሕጊ ኣገዳሲ ናይ ኣእምሮ ጥዕና ምሕላው እዩ ሸውዓይን ናይ መወዳእታን እዚ ህይወት ናትካ እዩ ሓላፍነት ከም ዝኾነ ኣብ ተቐበልካሉ ወዝቢ ማንም ከድሕነካ ከም ዘይመፅእ ኣብ ህይወትካ ዝተፈጠረ ዝኾነ ዓይነት ኩነታት ማንም ተሓታቲ ከም ዘይኾን ምግንዛብ ትጅምር እዚ ህይወትካ ብዝተፈለየ መልክዕ ክትርዳእ የገድደካ ናይ ህይወትካ ዓብዪ ዓወት ንባዕልኻ ምሽናፍ እዩ ብባዕልኻ ምሽናፍ ካብ ኩሎም ንላዕሊ መሕፈርና ኣነዋር ነገር እዩ ነገራት ብዝተሰሓሓተ መንገዲ ክኸዱ ይኽእሉ ይኹን ዳ እምበር ነዚ ሰባት ምውቃስና
ناسبات من لخخ ወይ ምኽንያታዊ ምፍጣር ናትካ ናይ ተሓሳ ኩነታት ይምርዞ ሰባት በብገዝኦም ኮፍ ኢሎም ዝቆርዩ ናታቶም ህይወት ካልኦት ተሓተት እናገበሩ ስለ ዝኾኑ እዮም ወዲ ሰብ እንተደልዩ ተኣምረኛ እዩ እንተደልዩ ከዓ ሰበበኛ እዩ ሰባት ናይ ባዕሎም ሓላፍነት እንተተረኪቦም ዕድል ካብ ምጽባይ ዕድል ምፍጣር ይጅምሩ ሰባት ህይወቶም ኣሚኖም እንተተቀቢሎም ንዓወትን ንውድቀትን ዝኾነ ጥንኩር ስነ ልቦና ይዕብዩ ስለዚ ካብ ኩሎም ዝበለጸ ሕጊ እዙይ ዝተፈጠርካዮ ንባዕልኻ ነፍሲ ተዋሂብካ እዩ ናይ ካልእ ህይወት ነፍሲ ኣይትወድእ ናይ ባዕልኻ ህይወት ምንባር ጀምር ንስኻ ናይ ስድራኻ ናይ ዘርእኻ ሓረግ ኣቐጻሊ ንስኻ ኣቡኻን ኣዴኻን ይኮንካን ናይ ስድራኻ ዝኾነ ነገር ተሸካሚ ይኮንካን ናታቶም ህይወት ሕልሚ እናራእይ ንምቕጻል ዝተፈጠርካ ይኮንካን ንስኻ ክትወስዶ እንከለኻ ልክዕ ከምኣቶም ካልእ ሰብ ኢኻ ናይ ባዕልኻ መንገዲ ሕልሚ ራእይ ዝተፈጠረልካ ዓላማ ዘለካ ንስኻ ካልእ ሙሉእ ሰብ ኢኻ ንሳቶም እውን ካልኦት ሙሉእ ሰባት እዮም በቃ እዚ ክትርዳእ እንተለኻ ካብ ናይ ሰብ መንገዲ ወፂኻ ናይ ባዕልኻ መንገዲ ምንባር ትጅምር እዞም 7 ጥበብ ሕግታት ኣብ ዝኾነ ይኹን ህይወት እና ግዜ ይጠቕሙኻ እዚ ሜላዶስቴክ እዩ እንተፈቲኹም ላይክ ቤተሰብ ዘይኮንኩም ከዓ ሳብስክራይብ ብምግባር ቤተሰብ ይኹኑ ክብረት ይሃበለይ ቻው ቻው